بسم آب وولد ومنفس قدوس أحد أملاك أمين دك عدم نقدسان سدرا بيتون إجزابيهر زخونكم بكرسوس كرسوساويان بولد وولود استسمخم كلخاتكم حزب إجزابيهر أقربان رحقون أبستفل عليه هاجراتن أهجراتن أبايتن كونكم نزم دمنا تكتاتلو زلخم كبراتن كبرانن سلام እግዚአብሔር አብዘዝ ዘለኹሞ ምሳኹም ይኹን ባህር እንሆ ለምድማ ከም ፈቃድ እግዚአብሔር ስለዝረዳአና ስለዝሐለወና ካብ ኩሉ ክፉእውን እግዚአብሔር ስለሰወረና በዚ መዓልቲ እዚ ድማ ከምዚና ክንራኸብ ስለዘብቅዓና ክብርን ምስጋናን ዕብየትን ውዳሴን ንመድኃኔ ዓለም አምላኽና ይኹን እናበልና ሓደ ካብ ቅል ወንጌል ናይ ጽባሕ ሰንበት ትምህርቲ ወንጌል ካብ ዮሐንስ ወንጌል معرف 15 كقطر شومنت حدا قال حيزه مصلهمو እግዚአብሔር አምላኽ ምስጢሩን ጥበቡን ክገልጸልና ሰናይ ፈቃድ እግዚአብሔር ይኹነልና እትናይ ሎሚ አርእስትና ብዙሕ ፍሬ እንተፈረኹም በዚ አቦይ ይኸብር ዝብል እዩ ብዙሕ ፍሬ እንተፈረኹም አቦይ በዚ ይኸብር ዝብል እዩ ብዛዕባ ፍሬ ኩላትና ከም ንፈልጦ ፍረ ክትፈርዩ ፍረኹምውን ነባርክ ክኸውን ኣነ እዘሓረኹኹም ንስኻትኩም ኣይኮንኩምን ክብል ክርስቶስ መድኃኔ ዓለም ንሃዋርያቱ ንሰዓብቱ ብንጹር ቃላት ገሊጹሎም ነይሩ እዩ በኣር ሎሚ ብዙሕ ፍረ እንተፈረኹም በዚ ኣቦ ይኸብር ዝብል እዩ ፍረ ብዛዕባ ፍረ ብዛዕባ ሰናይ ፍረ ጽድቂ ፍረ ሓቂ ፍረ ዕርቂ ፍረ ቅዱስ ወንጌል ፍረ እምነት ፍረ ጸሎት ፍረ በረኸት ፍረ ህይወት እንታይ እዩ ንዝብል ሎሚ ብዙሕ ፍረ እንተፈረኹም ኣቦይ በዚ ይኸብር ብዝብል ፍረ ሓሳብ ብኡ ንሕድሕና ክንዘራረብ ወይ ድማ ክንተሃናነጽ ኢና እሞ እግዚአብሔር ንኹልና ልቢ ልድያ ዝኸፈተ ከፍተልና ሰናይ ፈቃድ እግዚአብሔር ይኹነልና ፍረ ክንብል ኮለና كل فرزي فرقهم يقرأت إلو أبت حمامات رقمة بلس نبلو كرساس مدهاني علم بمقدخ حلف كله تأمي وخلو قوتسال لمعتي صبقتي أو مسرعي فرخ كرخ باللايلو مستقالي فرزي بالله قوتس لتراي بدقاء تبهك بدقاء صبقتي قنكا فرز قنت فرزي بالله دخمتي نعين دا أمبر نقوم نجر زي نبرت مسكونت دحر حجي كاباخ فرا أيك أنت أب إلو كم زرقا ما بو دما كم نقص نفلتنا نحنا دما كريستيان فرخ نفري فرنا دما نبارك خون اجزي أبيهر حرينا بزعبازي فرزي خاني سناي فرا صبوق فرا كم زبلنا فرا منفس قدوس فقري حاجوس عرقي عقلي لوهات يأخذن مبال سفانو هايمانوت فرخن فري بقبرن بقالن فرخن فري بأرعيان بأبنتن فرخن فري بسؤلتن بمسجانان فرخن فري بمسجانان بمزمورن فرخن فري بكل منابرنا فرخن فري لو تخنا مس نجزي أبير كأخنا خبر እግዚአብሔር በዚ ይደለናል ዝኾነ ሰብ ከይዱ ፍረ ዘይብሉ ቁም ነገር ዘይብሉ እንድሕር ኮይኑ ብሰብውን አይናአድን እዩ ብሰብውን ዝናአድ አይኮነን ፍረ ይብሉን ቁም ነገር ይብሉን ተባሂልና ንንቀፍን ንንዓቅን ኢና ኣብ ቅድሚ እግዚአብሔር ከኣኒ እቲ ዝመደበና እቲ ዝፀዋዓና ፍረ ክንፈሪ መንፈሳዊ ፍረ ክንፈሪ ክርስቲያናዊ ፍረ ክንፈሪ ኦርቶዶክሳዊ ፍረ ክንፈሪ ፍረ እምነት ክንፈሪ ሞኒ ንብዙሓት ንበረኸት ንብዙሓት ከኣኒ ህይወት ንብዙሓት ውን ንድሕነትን ንመሰጋገር ቅሱን ህይወትን ክንከውን እግዚአብሔር ሓርዩና እምበኣር ብፍርኦም ክትፈልጥዎም ኢኹም ይብል ብፍርኦም ምክንያቱ እቲ ጽቡቕኦም ጽቡቕ ፍረ ከም ዝፈሪ እቲ ሕማቕኦም ከኣኒ ሕማቕ ፍረ ከም ዝፈሪ سرناي كم زفري كرداد كرداد كم زفري
تقدس مصحفتنا بسفيحو بقفيحو قليصلنا اي باركورات حزب املاح እግዚአብሔር ፍረኽን ፈሪ ንእግዚአብሔር ከነኽብር ፍረኽን ፈሪ ፍረና ኸአነ ባርክ ኸውን እንድሕር ሓሪና እንድሕር ሸይሙና እንድሕር ሊእኹና ኣሎ ኮይኑ ንሕና ከምቲ ዝተለኣኽናዮ ከምቲ ዝተመደብናዮ ከምቲ ፀፀዋዕናዮ ኮይና ዶ ንነብር ኣለና ዝብል ዕየ ገዛና ዓይና ዓኻትኩምን ዝምልከት እዩ ፍረ ዘይምፍራይ ሓጢኣት እዩ ፍረ ዘይምፍራይ ንእግዚአብሔር ዘይምኽባር እዩ ፍረ ዘይምፍራይ አንጻር ትእዛዝ አምላኽ መኻድ እዩ ፍረ እምነት ፍረ ህይወት ፍረ በረኸት ፍረ ትሕትና ፍረ ቅድስና ፍረ ዓቕሊ ፍረ ትዕግስቲ ክንፈሪ እግዚአብሔር ንዓይና ዓኹምን ሓደራ ኢሉና እቲ ዝተቐበልኩሞ ሕድሪ እምነት ንዕኡ ብሕድሪ ንዝቕበልዎ ፍረ ንዝፈርዩ ንዘሽርፍዎ ኣካፍልዎ عدلوا هابوا نقروا سبخوا كبل نعين عخمن هوارياوي منفساوي زخنة أملاخو تأزاز هيونا كويتانا نمدحينان يسوس كريستوس كبر نسوم يخون ناب سمايات عريقو مهم تجزي بيهر زبلنا فرا نفرد لنا انت عينت فرا نفرد لنا ويني ازفري كاويني تخربا إيشوخ هايك انتبني كاب إيشوخ كأويني هايك انتبني كريستيانو هيوت كأنتري إنايو اتزرقون أبصبو مدري زودق زرقي 30 60 100 سناي فرا 5 فرا እግዚአብሔር ከአበዚ 5 ተሐጎሰ ይዝገልጽልና እቱብ ኢሾኽ ዝወደቀ እቱብ ከውሕ ዝወደቀ እቱብ መገዲ ዝወደቀ ግን ፍረ ክፈሪ ከምዘይ ከኣለ بزي مفراي خاني زحزن نجر كم زقاطمو يزقلص لنا تمثال ناي ماتيوس معرف 10 3 تقلص نازلو بزعباتهم 4 زري ويبقى 4 فرتات باركبرات باملاح سناي فرخن فري كريستياناو فرخن فري منفساو فرخن فري انتاينا خنقبر زلنا وكاني እግዚአብሔር ብዙሕ ፍረኸት ፈሪዩ ብዙሕ ኢሉ اتبعال كلتا مخليت كلتا ربيحو 4 غير يمصيو اتبعال 5 مخليت كا 5 خالق ربيحو ابركيتو ابزيحو يمصيو اتامون يتباهيلو اتامون توغو اغلغالي ناب حغوس جيتا اتا يتباهيلو سلامنتاي فرس لزفرع فلطينا زي حسب اينجد كم زبحال ابعلتاو نابرانا معلتاو غعزناون نحنا سريحنا كنطري كنفري مورالاوي كريستياناوي ويكا حلناوي قديتا خمزلنا إنا نفلت سلازم بقاري بزح فرخ نفري انتا إنا خنقبر زلنا ويت فرز فري مني بحق እግዚአብሔር ዝሕጎስ لحقون ليتن معلتن زمرا مرسب بسئلو وزهقو يانبب مقالته وليلته እቲ ኣብ ቀዳማይ መዝሙር ዳዊት ተገሊጽልና ዘሎ እዩ ንሱ ከምታ ፍሪኣ በብግዚኣ እትህብ ኣብ ወሰን ወሓዝ ማይ እተተኽለት ኦም እዩ ኢሉ ንሕጊ እግዚአብሔር ለይትን መዓልትን ዘስተንትኖ ዝመራመሮ ዘንብቦ ዝነብሮ ዘኽብሮ ንሱ ከምታ ኣብ ገምገም ወሓዝ ማይ ዝተተኽለት ኦም በብግዚኣ ከዓ ፍረ እትፈሪ ፍረ ድማ ነባሪ ዝኾነ ንእግዚአብሔር ንሰብን እተኽብር ኮይና ኣዝዩ ብዙሕ ፍረ ከም ትፈሪ ይገልጸልና ክብራት ህዝቢ ኣምላኽ ሎሚ እንታይ ኢና ንፈሪ ዘለና ንሪኦ ለና ህዝብና ኣብ ክንዲ ምርቓ መርገም ኣብ ክንዲ ፍቕሪ ጽልኢ ኣብ ክንዲ እምነት ክሕደት ጥልመት ኣብ ክንዲ ምኽባር ንሕድሕድካ ምትሕስሳር ኣብ ክንዲ ምጽዋር ንሕድሕድካ ምትህልላኽ كساب مقتال بصحيو زلو زبني كاب افنا انتاي زوص زلو سمعت نبرخ زخون ديو زهانص ديو فرز خون ديو نيغزابير زخبر ديو إلا نفس وكفنا نجزا رأسنا ننبعلنا كنمرمر اب امنات مهلاونان زي مهلاونان اما قد حق انصدقن مهلاونان زي مهلاونان
لوما أنا نسخمن حلنانان وشتنان أكايدانان أنا بابرانان إن مرمرلو صبو أقات أمي أمو بزح فرن تفرخم بزي أبو يخبر እግዚአብሔር ይخبر ቤተክርስቲያንና ትخبر ህዝብና ኸ ይخبر ማዓር ክሸጡ ማዓር ዛረቡ ይሎ እዚ ወንጌል ካ ጥዑም ብስራት እዩ ጥዑም ዜና እዩ ህይወት ዝህብ ካብ ጸልማት ናብ ብርሃን ዘሳጋግር ካብ ሞት ናብ ህይወት ዘሳግር ካብ ጭንቀትን ሻቅሎትን ናብ ተስፋን ናብ እምነትን ናብ ኃይልን ናብ ተባዓትን ዘሰጋግር ህያው ቃል አምላኽ እዩ ንዘርኦ ደለና ዘርኢና ኸይበቁል ደሎ እዚ ሎሚ ኣነ ንስኹምን ክንዛራረበሉ ዝግባአና እዩ ኣብቲ ናይ ብሉይ እንታይ ዝብል ሓደ እዋንሲ ኣእዋም ንጉስ ክሾሙ ኢሎም ተኣኪቦም ይብል ሽዑ ንበለስ ወበለስ ንዓንስኻ ኣመንጎ ኩሎም ኣእዋም ንጉስ ኩነና ኢሎሞ በለስ ከዓ ኖ ኣነ እቲ ጥዑም ብሰብ ዝኸበረ ጥዑም ፍሬ ከይፈርስ ኣመንጎኹም ክሸይም ክብልሲ ፍሬ ኣይፈርን ኢሉ ከምዛ ኣበዮም እዮም ዝገልጹ ካብኡ ኸይዶም ንወይኒ ኣታ ወይኒ ንዓሞ ኣብ ልዕሊ ኣእዋም ኩሎም ኣእዋም ንስኻ ንገስ ኢሎሞ ኣይፋለይን ኣነ ኣብ ልዕሊ ኣእዋም ክነግስ ክብል ስልጣን ክህልወኒ ክብል ነቲ ብሰብን ብእግዚአብሔርን ዝኸበረ ፍረ ወይነይ ካብ ምፍራይ ከቋርጽ ኣይደልን እሞ ንግስነትኩም ይትረፈኒ ፍራይ ግመሃብ ክቅጽል ከም ዝበለ እዩ ይቅጽል እቲ ዛንታ ከና ከነንብቦ ንኽእል ኢና ድሓር ንእሾኽ ምዝበልዎ ግን እሾኽ እዩ እሾኽ መርገም ስለዚ በኣል ኩልኩም ኣብ ትሕተ ያጽልሉ ዝበልኩኹም ውን ስምዑ ካብ ትእዛዘይን ካብ ፈቃደይን ዝወፀ ግን ሓው መጺኑ ኩልኩም ክህሙኸኩምን ክበልዓኩምን ኢሉ ብመርገምን ብሓይልን ከም ዝመፀ እዩ እንታይ ንምባል እንታይ ዓይነት ፍረ ኢና ንፈሪ ዘለና ኣብ ቦታና ደለና ምን ይፍረ ዝፈሪ ፍረ ዝፈርስ ምን እዩ ወይ ከዓ ፍረ ምፍራይ እንድሕር ሲኢና ከም ክርስቲያን ከም ኦርቶዶክሳውያን ፍረ ንፈሪና እንድሕር ንብል ኮይና እንታይ ኮይና ኢና ፍረ ዘይንፈሪ ዝብል ክንሪኦ ጽቡቕ እዩ ምክንያቱ ኣነ ጉንዲ ወይኒ ኢሉ ተኻሊኡ ከዓ ኣቦ ኢሉ ስለዚ ኣባይ ዘይጸንዕ ኣብቲ ጉንዲ ዘይጸንዕ ጨንፈር ንስኻትኩም ጨንፈርኩም ኣነ ከዓ ጉንዲ ኢሉ ስለዚ ጨንፈር ኣብ ጉንዲ እንተዘይጸኒዑ ፍረ ክፈሪ ካብ ባዕሉ ኣይክእልን ኢሉ እምበኣር ክቡራት ህዝቢ ኣምላኽ ፍረ ዘይንፈሪ እንድሕር ኮይና ኣብ ጉንዲ ጸናዕናን ኣብቲ ጉንዲ ወይኒ ኣብቲ ጉንዲ ሓቂ ኣብቲ ጉንዲ ጽድቂ ክርስቶስ መድኃኒ ዓለም ምስኡ እንድሕር ዘይኮይኑ እቲ ምትሓዝና ጨንፈር ካብ ባዕሉ ክፈሪ ኣይክእልን እዩ ፍረ ክትፈርዩ ፍሬኹም ነባሪ ክኸውን ሓረኹም ዝበለና ምስ ዝሓረየና ምስ ዝባረኸና ምስ ዝቀደሰና ምስቱ ናቱ ዝገበረና ዕርቡን መንፈስ ቅዱስ ማሕተም መንፈስ ቅዱስ ገይሩ መንፈስ ቅዱስ በኃይለ መንፈስ ቅዱስን ብቅዱስ ሜሮን ዝሓተመና ብጸጋ ጥምቀት ዝወለደና እግዚአብሔር ምስኡ እንድሕር ኣለና ሰናይ ፍረ ክንፈሪ ንኽእል ኢና ካልእ ክንርድኦ ዝግባአና ፍረ ዘይፈሪ እንድሕር ኮይኑ ሰናይ ፍረ ዘይፈሪ ሕማቕ ፍረ ግን ይፈሪ ከም ዘሎ ከዓ ክንርዳእ ጽቡቕ እዩ ትንፈርዮ ወይ ሰናይ እዩ ስርናይ እዩ ወይ ከዓ ክርዳድ እዩ እንታይ ዓይነት ፍረ ዝፈሪ ዘለኹ ኣብዛ ዓለም ነብር ኣለና እግዚአብሔር ሕድሪ ሂቡና ኣሎ የፍሪ ደለኹ ዘይሓስብ ኣይንገድ እንዲሁ እንታይ ኢና ንገብር ዘለና ፍረ ዶ ንፈሪ ኣለና ፍረና ኸነባር ደኸውን ኣሎ ኣብ ማሕበራዊ ኣብ መንፈሳዊ ኣብ ኩሉ ዕለታዊ ናብራና ጽልዋና ኣተሓሳስባና ኣዘራርባና ኣነባብራና ከመይ ኣሎ ፍረ ዝፈሪ ድዩ ጽቡቕ ድዩ ኣታ ናይ ኣምላኽ ሰብ ኢሉ ንስኻ ግና ካብቲ ኩሉ ሕማቕ ነገር ህደም ደድሕሪ ጽድቂ ደድሕሪ ኣምልኾ ደድሕሪ እምነት ደድሕሪ ፍቕሪ ደድሕሪ ትዕግስቲ ህድኣትን ሰዓብ ይብላ ኣብቲ ናይ ቀዳማይ ጢሞቴዎስ 6:11 ስለዚ እምበኣረይ ብዙሕ ፍረ ክንፈሪ ፍረናውን ነባሪ ክኸውን እንተደኣ ኮይኑ ኣብ ጉንዲ ወይኒ ክንጸንዕ ይግባአና ኣብ ጉንዲ ወይኒ ዘይጸንዐ ካብ ባዕሉ ክፈሪ ኣይክእልን እዩ ሊድያ ነቲ ጳውሎስ ዝዛረበ ዝነበረ ቃላት
كتستوعل كتردع لبا እግዚአብሔር ስለዘኸፈተላ እንሆን ኤሮጳ አህጉረ ኤሮጳ ብሊዲያ ክርስትና አትይዎ ብሪጅ ንስያ ምክንያት ንስያ ና ኤሮጳ ክርስትና ልብሊዲያ ስለዘኸፈተ ልበይን ልብኹምን ከምኡኸም ልብሊዲያ እግዚአብሔር ይኽፈተልና ስለዚህ ክብራት በአምላኽ ፍረደ ይፈርለኹ መንፈሳዊ ፍሬ መዝሙር ዲዩ ተውህቦና እግዚአብሔር ንብስ ወከፍ ጸጸጋና ዘዝግባአና ሂቡና አያጉደለልና ክብር ንስሙ ይኹን እግዚአብሔር ለጋሲ እግዚአብሔር ሃያቢ ዋሃቢ ሂቢው ነትዛሃበናኸ ፍረደ ነፍሪየለና ኢላ ሎሚ አነ ንስኹምን ብኹሉ ክንሓስበሉ ክንጽልየሉ ክንተግሃሉ ዝግባአና ጉዳይ እዩ ማለት እዩ ስለዚህ ፍረኸት ፈሪው እቲ ወንጌል ዮሐንስ ዘረብ ከሎ ወድማ ኣብ ጸሓፈልና እንታይ ዝብል ከም ፈቃድ እግዚአብሔር ከምብበ ዮሐንስ 15 አባይ ጽንዑ አነውና ባኻትኩም ጨንፈር ኣብቲ ጉንዲ ወይን ተዘይ ጸንዐ ካብ ርእስ ክፈሪ ከም ዘይክእል ንስኻትኩም ውን አባይ ተዘይ ጸናዕኹም ከምኡ ኢኹም እቲ ጉንዲ ወይን ኣነ ጨናፍር ከዓ ንስኻትኩም ኢኹም ስለዚህ ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ ከዓ ክትኮኑ ኢኹም ይብል ስለዚህ ሓጎሰይ ሙሉእ ምእንቲ ክኸውን ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም ውን ክፍጸምሲ እዚ ነገር እዚ ነገርክኹም ይብለና ክብርና ኣምላኽ ይኹን ክብራት ህዝቢ ኣምላኽ ፍረና ብሰብን ንሰብ ዘሐጉስ ንእግዚአብሔር ዘሐጉስ ንቤተ ክርስቲያን ከዓ ዘንእድ ሰናይ ፍረ ክንፈሪ ኣብዚ ሰባት ንሕድሕዶም ዝከታተሩን ዝተሃላለኹሉን ዘለዉ ሰይጣን ተፈቲሕሉ ዘሎ ዘበን እንታይ ዓይነት ፍረ ንፈሪ ኣለና ወለዶና መጻኢ ህይወትና መጻኢት ቤተ ክርስቲያንና እንታይ ትመስል ኣላ ኣብ ቤት ፍርዲ ውሉድን ወላድን ምክሳስ ኣብ ቤተ ክርስቲያን አንቸ መንቺ ጽልእን ህልኽን ክስን ወቕስን ምብዛሕ እዚ ጽቡቕ ምልክት ኣይኮነን ናይ ሰናይ ፍረ ምልክት ኣይኮነን እሞኒ ሎሚ እግዚአብሔር ንዓይን ንዓኹምን ሰናይ ፍረ ክትፈርዩ ኣብ ጉንዲ ጽንዑ እቲ ጉንዲ ወይኒ ኣነኤ ንስኻትኩም ጨናፍርኹም ይብል ከምቲ ዝገለጽና ከኣኒ ፍረ መንፈስ ቅዱስ ከዓ እንታይ ከም ዝኾኑ ተገሊጾሙልና ኣለዉ ሓጎስ እዩ ዘይንሕጎስ ተኾይና ፍረ ንፈሪ የለና ዓቕሊ እዩ ዓቕሊ ዘይብልና እንተኾይና ፍረ ይፈረና ፍቕሪ ፍቕረ ዘይብልና እንተደኣ ኮይና ፍረ ይፈረና ያእኽለኒ ምባል እዩ ብስስዕትን በኣንነትን እንድሕር ንጓዓዝ ኣለና ፍረ ይፈረና ርዮ ዘለና ክርስቶስ መድሃኒ ዓለም ን12 ሃዋርያት ን120 ስድራ ቤት 500 ከምኡ እንዳበለ እዩ ዝኹሉ ዓለም ክርስትና ጥዑም ዜና ኮይኑ ንሙሉእ ዓለም በፂሕዎ ዘሎ ከምቲ ዝግብኦ ኸ ይነብር ኣሎ ድዩ ደድሕሪ ክርስቶስ ዶ ንስዕብ ኣለና ኢና ፍረ ጽድቂ ፍረ ሓቂ ፍረ እምነት ዶ ንፈሪ ኣለና ኢና ኢልና በዚ መዓልቲ እዚ እግዚአብሔር ንዓይን ንዓኹምን ሕሹኽ ክብለና ኣሎ እሞኒ ፍረ ክንፈሪ ፍሬናውን ነባርክ ክኸውን እግዚአብሔር ዝኸብረሉ ሰባት ዝሕጎሰሉ ቤተ ክርስቲያንና እትዓብየሉ እትህነጸሉ እትሰፍሓሉ እትምጎሰሉ ክኸውን እግዚአብሔር ጸጉ የብዛሓልና ኣብ መንጎ ኣህዛብ ኣካይዳና ክነጸብቕ ብግብርና ብፍረና ከምቲ ወይኒ ብፍርኡ ከምቲ ንህቢ ብመዓሩ ብፍርኡ ብጻዕሩ ዝነኣድን ዝፍቀርን ዝኽበርን ክርስቲያናት ድማ ፍረ ሰናይ ፍረ ስርናይ ብምፍራዮም ሰናይ ብምፍራዮም ጽድቂ ብምፍራዮም ሓቂ ብምፍራዮም ፍትሒ ብምፍራዮም ንእግዚአብሔርን ንቤተ ክርስቲያንን ዘንእዱን ዘመጉሱን ክኸውን ሎሚ ኣነ ንስኻትኩምን ኣብ መመደቀሲና ኣብ ቅድስ ቤተ ክርስቲያንና ኮይና ፍረ ክንፈሪ እግዚአብሔር ጸጉ የብዛሓልና እቲ ቅዳሴና ክሳብ ጻኡ ዘሎ ቅዳሴ ንኹሉ ዝምልከት ክኸውን ከሎ ፍረ ቅዳሴ ወይ ድማ ተቐንዲ ቅዳሴ ከኣኒ ስግኡን ደሙን መለኮታዊ ሓይሊ እግዚአብሔር ተሓዊስዎ ዝልወጠሉ ፍረ ቅዳሴ ዝብል እቲ ፍረ ተቐንዲ ፍረ ሓሳብ ድሕሪ ጻኡ ዘሎ እግዚአብሔር በቲ ዘይርአ እቲ ዝርአ ነገርስ ብዘይርአ ምስጢረ መለኮት ናይ እግዚአብሔር ገይሩ ስግኡን ደሙን ዝልውጠሉን ይረስዮ ክንብል ኮልና ይለውጦ ወይ ከኣኒ ክንብል ኮልና እግዚአብሔር ነገራትን ኩነታትን ቀይሩ ነቲ ዝርአ በቲ ሰማያዊ ስግኡን ደሙን ገይሩ ከም ዝህበና ኢና ንፈልጥ
ስለዚህ ፍረ ክንፈሪ ሎም ንዓይና ዓኹምን እግዚአብሔር ሓደራ ይብለና ኣሎ ቅድስት ቤተክርስቲያንና ከኣኒ ነዚ መዓልቲ እዚ ወንጌል ዮሐንስ ምዕራፍ 15 ምክንያት ብምግባር ብዙሕ ፍረ እንተፈረኹም ኣቦይ በዚ ክኸብር ይብል ኣሎ ሞኒ ንእግዚአብሔር ደንኽብር ኣለና ንሰይጣን ነድርር ከይንህሉ አንጻር እግዚአብሔር ፍረ እንዳበለና ፍረ ዘይበልና ቆጽሊ ጥራይ ክርስቲያን ኮይና ነብር ከይንህሉ እዚ ሎሚ ንዓይና ዓኹምን ዝምዕደናን ዛረበናን ዘሎ ቤተክርስቲያንና ሰርዕትና እሞኒ ፍረ ክንፈሪ ፍሬና ከዓ ነባርክ ክኸውን ፍሬና እውን ሰብን እግዚአብሔርን ዝሕጎሰሉ ከምታ ኣብ ገምገም ሩባ ወሓዚ ተተኽለት ቆጽላ ዘይረግፍ በብእዋኑ ከኣኒ ፍረኣ እትህብ ተኽሊ ክንከውን እግዚአብሔር ጸጉ የብዛሐልና ኣብ ቤት እግዚአብሔር ተተኺልና ሰናይ ፍረ ክንፈሪውን መሳርሒ ቅዱስንኡ ይግበረና ወስብሃት ለእግዚአብሔር ምስጋናና አቦን ወድን መንፈስ ቅዱስን ሓደ አምላኽ አሜን